ኦኬ፣ ብዛዕባ PCOS and endometriosis ንቐጽል። ኦኬ፣ ሶ ፖሊሲስቲክ ኦቨሪያን ሲንድሮም ነቲ ኦቨሪ እንቋቑሖ ሒዙ ዘሎ ኣብዚ ንዕኡ ከምዚ ድቂ ዓይነት ሲስ ዝበሃል ኣብኡ ይወጽእ ማለት እዩ። ሓንሳብ ሓንሳብ ቁሩብ እዩ ኣፌክት ኣይገብረናን እዩ፣ ከምኡ ከም ዘለና ከማን ኣይንፈልጥን ኢና። ናይ እሱ ብጣዕሚ ተበዚሑ ግን ናይ ፈርቲሊቲ ኢሹ ክበና ክእል፣ ናይ ጥንሲ ክሕዛ ደይክእላ፣ ናይ ገሊኡ ሰብ እቲ ፔሪየድ ብጣዕሚ የሕመን፣ ብጣዕሚ ብዙሕ ደም ፈሰን። ሕጂ እቲ PCOS ዝበሃል ናይ ኦቨሪ ናይቲ ናይ እንቋቑሖ ሒዙ ዘሎ ጸገም እዩ። እቲ ሲምፕቶም ብዙሕ ንሪኦ እቲ ኢሬጉላር ሜንስትሩዋል ሳይክል። ሕጂ ናይ ገሊአን ክልተ ግዜ ኣብ ዓመት መጸን፣ ናይ ገሊአን ከዓ ብዙሕ ፔሪየድ መጸን፣ ሓንሳብ ሓንሳብ ኣብ ክልተ ሰሙን ገሊአን ኣለዋ ብዙሕ ደም ድፈሰን። ሕጂ ናይ ከምኡ ኢሬጉላር ማለት እዩ፣ ከምቲ ኣክንዲ ኣብ ወርሒ ድመጽእ ደይርዳእካ ዓይነት ፔሪየድ ይሕዘካ ማለት እዩ። ናይ ገሊኡ ሰብ ከዓ ብጣዕሚ ሚዛን ይውስኻ። ቀንዲ ከዓ ኣብዚ ናይ ከብድኻ ዓይነት ደይከይድ ምሻ ኣሎ፣ ወላ ዳየት ጌርካ ወላ ኤክሰርሳይዝ ጌርካ ደይከይድ ዓይነት ዌይት ጌን ናይ ከምኡ ክኸውን ይኽእል እዩ። ከምቲ ዝበልኮ ወላ ፈቲንካ ኤክሰርሳይዝ ድዩ ዳየት ጌርካ ደይከይድ ዓይነት ዌይት ጌን ናይ ከምኡ እንተላይና ንርኢ ናይ PCOS። እዚ ክብል ከለኹ ግን ካልእ ነገር ክህሉ PCOS ጥራይ ክትብል ኣይንኽእልን ኢና፣ ግን ቸክ ግበራ። እታ ካልእ ንሪኣ ከዓ ከምቲ ዝበልኩኽን ብዙሕ ጨጉሪ፣ ኤክሰሲቭ ሄር ግሮት። ሕጂ ተዘኪርክና እታ ዝበልኩዋ ናይ ኣሰብኡት ሆርሞን ኣንድሮጀን ዝበሃል ኣሎ ይበዝሕ ኣብቲ ናይ ኣንስቲ ነብሲ ማለት እዩ። ሕጂ ናይ ከምዚ ናይ ጭሕሚ ገለ ከተውፃ ትጀምራ PCOS ኣለክን ማለት እዩ። ኣክኒ እዚ ኣብ ገጽካ ድወፃእ ምሻ ኣሎ ከምዚ ፒምፕል ገለ ብዙሕ ድወፀን እውን ኣለዋ። ወላ ሕጂ ፎር ኤግዛምፕል ንዓይ እውን ኣብዚ ወፂ ንሎ ተሪኢኹኖ፣ ግን ኣብ ጥቓ ፔሪየድካ ክትቀርብ ከለኻ ገለ መፅዩ ድኸይድ እዩ እዚ። ናይ PCOS ግን መፅዩ ነዊሕ ግዜ ይገብር ከይከደ ማለት እዩ። ከምዚ ናይ ደርማቶሎጂ ገለ ደድልየን ብዙሕ ኣለዋ። ሕጂ look out for that sign፣ ከምኡ ተለክን ቸክ ግበራ። ኦፍ ኮርስ ኢንፈርቲሊቲ ናይ ጥንሲ ክትሕዛ ድኣብየክ እንተኮይኑ፣ ምክንያቱ ሓንሳብ ሓንሳብ እታ እንቋቑሖ ኣብ ሰዓት ተደይ ትወፅእ ተላ፣ ምክንያቱ ፔሪየድ ብምንታይ ይጅምረና? እታ እንቋቑሖ መጀመርታ ምስ ወፀት፣ ኦ ጥንሲ ክትሕዝ ትኽእል እያ እዛ ሰበይቲ ምስ በላ፣ ትዝክራ ትኾንኩ ናይ መጀመርታ ቪድዮ ዝሰራሕክዋ። ሕጂ እታ እንቋቑሖ ኣብ ሰዓት ተደይ ትወፅእ ተላ ጥንሲ ክትሕዝ ቀሊል ኣይኮነን። ናይ መወዳእታ ንሪኣ ከዓ እዛ ኤንዶሜትሪያል ሃይፐርፕላዚያ ትብል እንታይ ማለት እዩ? እታ ናይ መጀመርታ ቪድዮ ዝሰራሕክዋ ተዘኪርክን ኣብ ፔሪየድ ክጅምረና ከሎ እቲ ናይ ማህፀን ዎል መንደቕ ንብሎ እንዳረጎደ እንዳረጎደ ይኸይድ። ናይ ከምዚ ዓይነት ዘለወክን ኣንስቲ ግን ካብ ዓቐን ንላዕሊ ይገጅፍ ማለት እዩ። ብኸምኡ ሽዑ ብዙሕ ደም ድፈሰክን ፔሪየድ ክመፃክን ከሎ ማለት እዩ። ሕጂ እዚ ዝኾነ ካብዚ ናይ እዚ ሲምፕተም ተለክን ንፋሚሊ ዶክተር ክን ተዛሪብክን ሆርሞን ቴራፒ ኣሎ፣ ፈርቲሊቲ ጥንሲ ተኣቢክን በዓል IVF ገለ ዝበሃል ኦፕሽን ኣሎ። ንOBGYN ስደዱና ኢልክን ወይ ሓንሳብ ሓንሳብ ከማን ፋሚሊ ዶክተር ክን GP ክሕግዘክን ክሕግዝኹን ይኽእሉ እዮም። እታ ናይ መወዳእታ ኮንዲሽን ክዛረበላ ደልየ ዘለኹ ኤንዶሜትሪዮሲስ ድበሃል እዩ። ኤንዶሜትሪዮሲስ ሕጂ እንታይ ማለት እዩ? እዚኣ ፍርቂ ተመቒላ ድላ ረእያ። እዚኣ ተሪእኽና እዛ በዚ ዘላ ኖርማል ናይ ማህፀን ከመይ ይመስል። እዚኣ ኤንዶሜትሪዮሲስ ትብል ዘለኻ ተሪእኽና ዝቐይሕ ነገር ተፈጢሩ ዘሎ። እዚ እንታይ ማለት እዩ? እቲ ኣብ ማህፀን ኣብቲ ዩተረስ ንረኽቦ ዋህዮታት ብገለ ገይሮም ኣብቲ ደይግብኦ ቦታ ይርከብ ማለት እዩ። እዚ ሕጂ እዚ ናይ ፋሎፒየን ቲዩብ ድበልናዮ እቲ ቱቦ ድመስል፣ እዚ ከምዚ ዓይነት ዋህዮታት ኣብኡ ክርከብ የብሉን። ግን ናይ ጀነቲክ ኢሹ ሓንሳብ ሓንሳብ ከዓ እንታይ ይሓስቡ ኣብ ሳይንስ ኣብ ሪሰርች ድብልዎ ደለዉ፣ እቲ ፔሪየድና ክመፃና ከሎ ኣክንዲ ንታሕቲ ድወርድ ሲ ንላዕሊ ይኸይድ። ኣገን እቲ ሪዝን ስለምንታይ እዩ ከምኡ ድገብር ብዙሕ ዝተፈልጠ ነገር ኣይኮነን። ሆፕፉሊ ኣብ ሳይንስ ንፈልጦ ንኸውን ሪሰርች ጌርና። ግን ከምኡ ኮን ከሎ ሕጂ እዚ ኣብ ደይ ግብኦ ቦታ ስለ ዘሎ ተዋህዮታት ጸገም ፈጥር ማለት እዩ። ስካር ቲሹ ከዓ ድበሃል ኣሎ፣ ከምዚ መሽ ዓይነት ድመስል ነገር ኣብቲ ቱቦ ሓንሳብ ሓንሳብ ትርኢ። ሕጂ ከምኡ ክኸውን ከሎ እታ እንቋቑሖ ክትከይድ ኮላ መሕለፊ የብላን። ሕጂ ብኸምኡ እውን ጥንሲ ደኣብየን እውን መዓት ኣለዋ። መዓት ቃንዛ እውን ድስምዐን ብኸምዚ። ሕጂ ፔሪድ ድበዝሕ ግዜ ኦፍ ኮርስ ይስማዕካ እዩ፣ ከምዚ ኮንትራክሽን ስለ ዘሎ እቲ ደም እንታን ክወፅእ። ካብ ዓቐን ንላዕሊ ድሕመክ እንተኮይኑ፣ ገሊአን ኣለዋ ስጋብ ሰሙን ሙሉእ ድድቅሳ። ናይ ገሊኡ ሰብ ኣሎ ብጣዕሚ ደም ድፈሰክን ስቃይ ትበላ። ናብ ዶክተር ክንኪዳ ስለምንታይ እዩ ከምዚ ኮይነ ደለኹ ኢልክን ሕተታ። ምክንያቱ ብዛዕባ ፋይብሮይድ ተዛሪብና፣ ብዛዕባ PCOS ተዛሪብና፣ ሕጂ ኸ ኤንዶሜትሪዮሲስ ቸክ ግበራ። ኣብ ናይ ኤንዶሜትሪዮሲስ ንሪኦ ሲምፕቶም ምእንታን ከምዚ ኣለኒ ኢልክን ክትከዳ፣ ከምቲ ድበልክዎ ብዙሕ ደም ፈሰክን እሞ ኸ ብጣዕሚ ቃንዛ ደለዎ፣ ኣብቲ ፐልቪስ ኣብቲ ታሕቲ ከምዚ ቃንዛ ድገብረልክን፣ ናይ ኖርማል ናይ ፔሪድ ቃንዛ ድኮነስ ካብ ዓቐን ንላዕሊ፣ ናይ ሕቆ ቃንዛ፣ ኤስፔሻሊ ፔሪድ ክትመፃክን ከሎ ብጣዕሚ ድሕመክ እንተኮይኑ ሕቆክን ናብ ፋሚሊ ዶክተር ክንከይድክን ከምዚ ከይህልወክን ራእያ። ካልኣይ ከዓ እቲ ቅድሚ ፔሪድ ምጅማርክን ኦቪሌሽን ድበሃል ደሎ፣ ቅድሚ እውን ብጣዕሚ ቃንዛ ገብረልክ እንተኮይኑ ኣገን ምስ ፋሚሊ ዶክተር ክንተዛረባ። ድኻም ብጣዕሚ የድክመክን፣ ምክንያቱ ቃንዛ ኣብ ነብስና ከም ስትረስ ኮይኑ እዩ ድፍለጦ ንነብስና ማለት እዩ። ሕጂ እቲ ኢንፍላሜሽን ድበሃል እቲ ረኽሲ ዓይነት ናይ ውሽጢ ስለ ዝኾነ ንዑ ንክበኣስ ነብስና ብጣዕሚ ሓይሊ ድወስድ ነገር እዩ። ኤነርጂ ካብ ነብስና ድወስድ ስለ ዝኾነ ብጣዕሚ ስኢልክን ትደኽማ ትኾንክን ፕሊዝ ምስ ፋሚሊ ዶክተር ክንተዛረባ። ክትራኸባ ከለኽን እዚ ሴክስ ብጣዕሚ የቕንዝወክ እንተኮይኑ ወይ ምስ ወዳእክን ይሕመክ እንተኮይኑ ፕሊዝ ምስ ፋሚሊ ዶክተር ክንተዛረባ። ቃንዛ ኣብ ነብስና ኢምፖርታንት እንድዩ፣ እንታይ ኮይንና ከም ዘለና ድነግረና ነገር እዩ። እዚ ከምዚ ፅቡቅ የለን ኢሉ እዩ ቃንዛ። Pain is an indication of something is not working well. ሕጂ ቃንዛ ብደይ ኮነ ቃንዛ ክመፀና ከሎ ግን ክንሓትት ኣለና፣ ስለምንታይ ይቕንዞ ኣለኹ? ቃንዛ ክሮኒክ ፔን ኖርማል ኣይኮነን። ምስ ፋሚሊ ዶክተር ተዛሪብክን get to the bottom of it, okay? ናይ መወዳእታ ከዓ ኣብ ናይ እግሪ ከዓ ይሕመክን ንሪኦ ናይ ኤንዶሜትሪዮሲስ ማለት እዩ። እዚ ክሕግዘክን ተስፋ ይገብር ኣሕዋተይ። ፋይብሮይድ፣ ኤንዶሜትሪዮሲስ፣ PCOS ቀሊል ነገር ኣይኮነን። ግን ይርዳእኒ እዩ ናይ ሓበሻ ኣንስቲ ወላ ቃንዛ ከለክን ስቕ ኢልክን ደሓን ደሓን እንዳበልክን ክንደይ ከም ተሓልፎ ኣብዚ ስራሕ ሙሉ መዓልቲ ክርእዮ ድውዕል። ብዛዕባ ነብስኽን ኣድቮኬት ግበራ። ከምዚ ስማዓክ እንተሎ ኖርማል ኣይኮነን። ቃንዛ ከምቲ ድበልክዎ ኣብ ነብስና ዝኾነ ረኽሲ ተለና ድነግረና ነገር እዩ። ኩሉ ግዜ ከምኡ ክኸውን የብሉን። ሕጂ ቃንዛ ድገብረልክ እንተኮይኑ ኣብ ፒሪየድክን፣ ጥንሲ መሓዚ ኣበይክ እንተኮይኑ፣ ብዙሕ ይኸደክ እንተኮይኑ ነዚ ናብ ፋሚሊ ዶክተር ከይድክን ፋይብሮይድ ኣለኒ ድዩ፣ እቲ ሆርሞን ናተይ ከመይ ኣሎ፣ PCOS ከይህልወኒ፣ ኤንዶሜትሪዮሲስ ከይህልወኒ ቸክ ግበሩ ኢልክን ሽዑ እቲ ፍትሕ ትረኽቦ ማለት እዩ። ብዛዕባ ፈርቲሊቲ፣ ኢንፈርቲሊቲ ባ ቪድዮ ክሰርሐ፣ ሽዑ ክዛረብ ከለኹ ብዛዕባኡ እዚ ነገራት ክጠቅስ ከለኹ እንዳተረዳእክን ክትሰምዓኒ ስለ ዝደለኹ እየ። ብዛዕባ ናይ ሰብኡት ኢንፈርቲሊቲ እውን ክሰርሐ፣ ምክንያቱ እቲ ጥንሲ 50% ናይታ ሰበይቲ 50% ናይታ ሰብኣይ ስለ ዝኾነ ሓንሳብ ሓንሳብ እቲ ጸገም ካብ ሰብኣይ ክመጽእ ስለ ዝኽእል ብዛዕባኡ እውን ክዛረብ እየ። ምክንያቱ ናይ ፈርቲሊቲ ኣሰስመንት ክትገብሩ ከለኹም ናይ ሰብኣይን ናይ ሰበይትን ብሓንሳብ ክኸውን ስለ ዘለዎ። I hope this helps. ዝኾነ ሕቶ ተሎ ፕሊዝ ኣብቲ ኮመንት ጸሓፉለይ። ክንደይ መሰጅ ዝሰዳለይ ዘለኹን እውን ኣይተሓዘለይ በዚሕኒ፣ ግን ብድከኣለኒ ርኤ ቪድዮ ክሰርሕ ክፍትን እየ። እቶም ኣብቲ ኮመንት ጽሒፍኩም ትምልሱ ዘለኹም ትሕግዙኒ ዘለኹም እግዚኣብሔር ባርኽኩም፣ ብጣዕሚ እየ ደመስግን። Until next time፣ ብሩኽ መዓልቲ። ባይ።